ሰላም ጥዕና ሃበለይ። ሰሙናዊ መደብ መኣዲ ዘተ ተጀሚሩ ኣሎ። ኣብ ናይ ሎሚ መደብ ሰሙናዊ መደብ መኣዲ ዘተና ኣድላይነት በሪ ወደብን ዕላዊ ዑደት ስራሕ ቀዳማይ ሚኒስትር ኣብይ ኣሕመድ ተደሪኽና ኣነን መሳርሕተይ ጎሳይ ገብረ ኪዳንን ምሳኹም ጻንሒት ክንገብር ኢና። ኣቐዲምና ግን ጎሳይ ገብረ ኪዳን ዓርክና መሳርሕትና ኣብ ክልል ትግራይ ህዝያዊ ኩነታት መሰረት ብምግባር ስራሕትታት ንምስራሕ ካባና ተፈልዩ ንኣስታት 15 መዓልታት ጸኒሑ እዩ። ብሓፈሻ ወይ ከዓ ጽሙቕ ብልበለ ኣግባብ እቶም ነገራት ከመይ እዮም ዝነበሩ ኣርኢኻና እንተኣተኻ። ጽቡቕ እሞ መርሃ ሰላም፣ ድሕሪ ክልተ ሰሙን ጻንሒት ኣብዚ ኣብ ቀጥታ ስቱዲዮና ተራኺብና ኣለና። ከም ዝፍለጥ ኣብ ትግራይ ንኣስታት ክልተ ሰሙን ኣብ ዝተፈላለዩ ከባብታት ትግራይ ተዘዋዊረ ብዙሓት ነገራት ንምዕዛብ ክኢለ ኣለኹ። ብሓፈሻ ግን ኣብ ትግራይ ዝነበረኒ ናይ ስራሕ ጻንሒት ብዕዉት ኩነታት ዛዚመ ናብዚ ናብ ማእኸል ከተማ ኣዲስ ኣበባ ብሰላም ተመሊሰ ኣለኹ። ብሓፈሻ ግን ኣብ ክልል ትግራይ ዝነበረኒ ጻንሒት ጽቡቕ ነይሩ ንምባል ይፈቱ። መርሃ ሰላም። ያው እቶም ሒዝካዮም ዝመጻእካ ግብኣትታት ማሕበረሰብና እቲ ከዚኣዊ ሓቅታት ንምፍላጥ ቀጻሊ ኣንፈቱ ኣብ ምንጻር ግደ ዝህልዮም ስራሕትታት ኣብ ቅድሚት ናብ ዘለዉ መዓልትታት ያው ሒዝካልና ከም ትመጽእ ተስፋ ንገብር ኢና። ያው ከምቲ ዓንቶ ቀዲመ ዝገለጽክዎ ኣድላይነት በሪ ባሕሪ ብልብል ዛዕባ ስራሕትታት ንጅምር ኢና፣ which is ላፍቱ ሓሳባትና ላብ ምስራዕ ቅድሚ ምእታይና ከምቱ ዝተለመደ እቱ በሪ ባሕሪ ናይ ምርካብ ዛዕባ ምስ ምዝላቕ ሃገር ዝተዳሓዘ ነገር ከም ዝኾነ ተሓቢሩ ኣሎ። እዞም ነገራት እዚኦም ምስ ምዝላቕ ተዳሒዞምን ካልኦት ዝኣመሰሉ ንኣድመጽትናን ተመልከትትናን ይኾኑ እዮም ዝሃብካ ልትብሎም ሓበሬታታት ሰሪዕካ ላፍቱ ዋና ነጥብና እንተመጻና። ጽቡቕ እሞ መርሃ ሰላም፣ ሎማዓንቲ ከምቲ ዝገለጽካዮ ኣብ ክልተ ሃገራዊ ከምኡውን ዓለም ለኻዊ ኣጀንዳታት ኢና ናብ ተመልከትና ክነብል። እቲ ናይ መጀመርያ ጉዳይ ኣድላይነት ባሕርን ኣገዳስነት ዝብል እዩ። እቲ ካልኣይ ከዓ መድረኽ ምስላጥ ቤልት ኤንድ ሮድ ቻይና ዝምልከት ኢና ናብ ተመልከትና ክነብል። እስቲ በቲ ናይ መጀመርያ ወይ ከዓ በቲ ናይ መፈለምታ ዛዕባና ክንጅምርና። እቲ ናይ መጀመርያ ዛዕባና ጉዳይ ኣድላይነትን ኣገዳስነትን በሪ ባሕሪ እዩ ዝብል። ሓቂ። ከም ዝፍለጥ ኢትዮጵያ ንኣስታት 40 ወይ 30 ዓመታት ካብ ወደብ ባሕሪ ወጻኢ ኮይና ዝጸንሐት ሃገር እያ። ሓቂ። ኣብዚ ሕዚ እዋን ግን ምስቲ ዘሎ ሃገራዊ ኩነታት ኣተሓሒዝና ኣገዳስነት ባሕሪ ኣብዚ ሕዚ ሰዓት በተለይ ኢትዮጵያ ኣብዚ ሕዚ ሰዓት በዝሒ ህዝባ ካብ ግዜ ናብ ግዜ ካብ እዋን ናብ እዋን እናወሰኸ እዩ ዝኸይድ ዘለና። ስለዚ ኣገዳስነት ባሕሪ ኣብ ዓለምና ኣስታት 44 ሃገራት ኣለዋ። እዘን 44 ሃገራት ከዓ ባሕሪ ዘይብለን ሃገራት እየን። ካብዘን ባሕሪ ዘይብለን ሃገራት ከዓ ሃገርና ኢትዮጵያ ሓንቲ እያ። እሞ ከዓ ንወደብ ወይ ከዓ ንበሪ ባሕሪ ቀረባ ካብ ዝኾና ካብዘን 44 ሃገራት ከዓ ኢትዮጵያ ሃገርና እያ። ስለዚ ኣገዳስነትን ኣድላይነትን ወደብ ባሕሪ ንኢትዮጵያ እንታይ እዩ ዝብል ኢና ሎማዓንቲ ናብ ተመልከትና ክነቕርብ። እምበኣርከስ ከም ዝፍለጥ ኢትዮጵያ ንዝሓለፉ 30 ዓመታት ካብ ባሕሪ ወደብ ወጻኢ ኮይና ጸኒሓ ኣላ። ስለዚ ምስቲ ሕዚ ዘሎ በዝሒ ህዝቢ ወሰኽ ኢትዮጵያ ኣብዚ ሕዚ እዋን ከዓ ብዘይ ባሕሪ ክትነብር ሳርቫይቭ ወይ ከዓ ህልውና ክተቕጽል ኣይትኽእል። ነዚ ዝኾነሉ ቀንዲ ምኽንያት ከዓ ንሕና ኣብ ቀርኒ ኣፍሪካ ኢና ንርከብ። ኣብ ምብራቕ ኣፍሪካ ንርከብ ሃገር ምዃንና ከዓ ንፍለጥ ኢና። ካብዘን ኣብ ምብራቕ ኣፍሪካ ዝርከባ ሃገራት ከዓ ሓንቲ ኣና ወሳኒት ቀንዲ ኢትዮጵያ እያ። ኢትዮጵያ ማለት ነዘን ኣብ ቀርኒ ኣፍሪካ ዝርከባ ሃገራት ኣተኣሳሲራ ወይ ከዓ ነዘን ካብ ዝርከባ ሃገራት ሓንቲ ስለ ዝኾነት፣ ስለዚ እዛ ሃገር እዚኣ ከዓ ካብ ወደብ ወይ ከዓ ካብ በሪ ባሕሪ ትርሕቀሉ ሚንስ ክህልዎ ይኽእል እዩ። ስለዚ ኣድላይነት ባሕሪ ንኢትዮጵያ ጠቓሚ እዩ። ንኣብነት ተሪእና ሕዚ ንኣብነት ኢትዮጵያ ብሶማልያ፣ ብጅቡቲ፣ ከምኡ ንብኤርትራ እውን ንባሕሪ ወደብ ቀረባ ዓዲ እያ እና። ዋ። ስለዚ ምስዚ ኣተሓሒዝና ኢና ኣድላይነት ባሕሪ ንኢትዮጵያውያን እንታይ ከም ዝኾነ፣ ኣድላይነት ባሕሪ ኣብዚ ሕዚ ሰዓት ከዓ ንምንታይ እዩ ተደልዩ? ንምንታይ እዩ ኣድላይ ኮይኑ? መጀመርያ እውን ንእሽተይ ንምጽራሕ ፈቲነ ነይረ እየ። ሓቂ። ንኣብነት በተለይ ኣብ ጅቡቲ ከባቢ እንተኸይድና ሕዚ ብዙሓት ምዕቡላት ሓያላት ሃገራት ቤዘን ኣቕሚጠን ኣለዋ። ሓቂ። ስለዚ እዘን ሃገራት እዚአን ምብራቕ ኣፍሪካ ወሳናይ ግደ ኣለዎ ኢለን ኣብዚ ከባቢ እዚ መፅአን ቤዘን ወይ ከዓ ደሞ ሓይሊ ኣየረን ወይ ከዓ ሓይሊ ባሕረን ኣቐሚጠን ኣለዋ። ስለዚ ንሕና ከዓ ኣብዚ ከባቢ እዚ ንርከብ ከም ዝኾንና ንሕና እውን ዝተፈላለዩ ነገር ክንጥቀመሉ ኣለና። በተለይ ኢትዮጵያ ኣብዚ ሕዚ ሰዓት ብጣዕሚ ተደላይት ዓዲ እያ። ንሪኦ ኣለና ኢና። ናይ ዓለም ኩነታት ምዕዛብ ንኽእል ኢና። ብ360 ወይ ከዓ ብኣርባዕተ ኣንፈት ምዕዛብ ንኽእል ኢና። ስለዚ ኢትዮጵያ ከዓ ሓደ ምስ ህዝባ ተሓሒዝና ተረኢና ኢትዮጵያ ኣብዚ ሕዚ ሰዓት ኣስታት 120 ሚልዮን ህዝቢ ዝወነነት ሃገር እያ። ስለዚ ኣስታት 120 ሚልዮን ዝወነነት ሃገር ወደብ ኣልባ ክትኸውን ከዓ ኣይትኽእል እዩ። ስለዚ ወደብ ኣልባ ንምፍጣር ወይ ከዓ ንምርካብ ከዓ ዲፕሎማሲያዊ ስራሕትታት እውን፣ ከም ዝፍለጥ ኣብ ዝሓለፈ ክቡር ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ፓርላማ ቀሪቦም እውን ዘልዕልዎ ሓሳብ እዩ። ንሕና 120 ህዝቢ ዝወነና ሃገር ኢና። ስለዚ ናይ 120 ሃገር ምውናን ከዓ ናይ ሕቶ ባሕሪ የልዕል እዩ። ትኽክል እዩ። ምክንያቱ 120 ሚልዮን ህዝቢ ከዓ በሪ ባሕሪ እንድሕር እንህብሉ፣ እንድሕር 360 ተዓፅዩ፣ ህልውንኡ ናይ ምንባር እውን ኣብ ሓደጋ እዩ ዝኸውን። ስለዚ 120 ሚልዮን ህዝቢ ዘለዎ ሃገር ኣብ ዓለም ኣብ ታሪክ ካብ በሪ ባሕሪ ወፃኢ ኮይኑ ዘላ ሃገር እውን የላይ ብዚካ ኢትዮጵያ ካብተን ዓንተ ዝፀርሓ እውን። ተፈጥሮ ዓለማት ናይ ምጥቃም መሰላ እውን። እወ፣ እዚ ዝበልካዮ እውን ሕዚ እውን ተፈጥራዊ ዓለም ዝሃበትካ ማለት ተፈጥሮ ዝዓደለትካ ነገር ከዓ ምጥቃም ኣገዳሲ እዩ። ስለዚ ነዚ ንምስኻዕ ከዓ እንታይ እዩ ዘድሊ? ዲፕሎማሲያዊ ከይዲ፣ ብዲፕሎማሲ ተምፅኦ ነገር እዩ። ብዝሓለፈ ክቡር ቀዳማይ ሚኒስተር እውን የልዕልዎ ነይሮም ብዛዕባ ወደብ ባሕሪ ብተደጋጋሚ የልዕልዎ ነይሮም። ንኣብነት ወደብ ባሕሪ ንሕና ሕዚ ከም ሕቶ ነቕርቦ ኣለና፣ ብዲፕሎማሲ መንገዲ ተሳኺዕና ክንፈትሖ ኢና። እንድሕር ዘይተሳኺዕና ግን ንመጻኢ ወለዶ እዚ ሕቶ እዚ ኣልዒልና፣ እዚ ሕቶ እዚ፣ እዚ ስራሕ እዚ ጀሚርና ንገድፈሉ ኢና፣ እቲ ዝመጽእ ወለዶ ከዓ የሰኽዖ እዩ ክብሉ ክቡር ቀዳማይ ሚኒስተር ዶክተር ኣብይ ኣሕመድ ተዛሪቦም ነይሮም እዮም። ስለዚ ኢትዮጵያ ከዓ ኣብ UN ቻርተር ወይ ከዓ ውድብ ሕቡራት መንግስታት ማለት እዩ፣ ብጂኦግራፊ፣ ብታሪክ፣ ብኢኮኖሚ፣ ብኢትኒክስ ወይ ከዓ ብዓሌት ማለት እዩ፣ ስምምዕነት ውዕል ኣለዋ እዩ ኣብ ቻርተር ማለት እዩ። ስለዚ ብከምዚ ዓይነት ውዕሊ ዘለዋ ሃገር ካብ ወደብ ባሕሪ ወይ ከዓ ካብ በሪ ባሕሪ ወፃእ ትኾነሉ ነገር ኣይህሉን። ስለዚ ንኣብነት ወደብ ባሕሪ ኢትዮጵያ የብላን ኢልና ኣለና። ሕዚ ዝሓለፉ ሰለስተ ዓሰርተ ዓመታት ካብ ባሕሪ ወደብ ወፃእ ኮይና ኣላ። ስለዚ ነዚ ካብ ባሕሪ ወደብ ወይ ከዓ ባሕሪ በሪ ወፃእ ዝኾነላ ሃገር ንምምላስ ከዓ ብዙሓት ስራሕቲ ዲፕሎማስያት የድልዮም። ሕዚ እውን እናተሰርሑ ከም ዘለዉ እውን ሓበሬታታት ኣለዉ እዮም። ስለዚ ናብ ኢትዮጵያ ንምፃእ። ኢትዮጵያ ብተፈጥራዊ ሃፍቲ ዝተዓደለትን ዝተኸበበት ሃገር እያ። ንኣብነት እንተሪእና ኢትዮጵያ ሕዚ ብዙሓት ናይ ተፈጥራዊ ሩባታት ኣለዉ። እዞም ሩባታት እዚኦም ንኣብነት ሩባ ተኸዘ እንትንወስድ ተለና ሕዚ ሩባ ተኸዘ ንመን ንመን እዩ ዝምግብ? ንኤርትራ ይምግብ፣ ንሱዳን ይምግብ፣ ኢሉ እውን ናብ ግብፂ እውን ይምግብ እዩ። ብተመሳሳሊ ከዓ ተኸይና ማለት እዩ ሩባ ናይልና ሩባ ተከዘ ከዓ ብበዝሒ ከዓ ንሱዳንና ንግብፂ ዝምግቡ እዮም። እዚ መን እያ ትምግብ? ኢትዮጵያ እያ። ናብዚ ንምፃእ ንጋምቤላ ባሮ ንውሰድ። ባሮ ናይ ኢትዮጵያ ናይ ተፈጥሮ ወሓዚ ሩባ እዩ። ንመን እዩ ዝምግብ? ንደቡብ ሱዳን። ንኺድ ናብ ኬንያ ንምፃእ። ኦሞ ኣሎ። ኦሞ ንመን እዩ ዝምግብ? ካብ ኢትዮጵያ ናበይ እዩ ዝፈስስ? ናብ ኬንያ ይፈስስ። ንምፃእ ናብ ሶማልያ። ናብ ሶማልያ ከዓ ሸበሌ ንውሰድ። ሸበሌ ንመን እዩ ዝምግብ ዘሎ? ካብ ኢትዮጵያ ናብ ሓዘ ንሶማልያ። ስለዚ ንሕና ከምዚ ዓይነት ተፈጥራዊ ፀጋታት ነዘን ሃገራት እዚኣ እናመገብና ንሕና ከመይ ጌርና ኢና 120 ህዝቢ ዘለና ሃገር ካብ ባሕሪ ወደብ ወፃኢ ንኾን ንኽእል? ስለዚ እዚ ብማሕበራዊ ብኢኮኖሚካዊ ክነተኣሳስሮ ኣለና። 120፣ እወ፣ ብታሪኻዊ ብኢኮኖሚ ዓንቶም ዝፀራሕዎም ማለት እዩ። ብጂኦግራፊ ኣቀማምጣ እውን ኮተሪእና ኣብ ዓለም ከምዚ ዓይነት ንባሕሪ ቀረባ ዝኾነ፣ ከምኡ እውን ምስ ጎረቤቲ ሃገራት ማለት እዩ ተመሳሳሊ ባህሊ፣ ብእምነት፣ ብባህሊ፣ ብቋንቋ ብዝተፈላለዩ ዘራኸበለና እዩ ንኣብነት። ስለዚ ክንዲ ዝኣክል ሃገር ሒዝና ካብ ባሕሪ ወፃኢ ንኾነሉ ሚንስ ክህልው የብሉ ዝብል ሓሳብ ካልዕል እየ ደልየ ማለት እዩ። ብጣዕሚ ፅቡቕ ጎሳዬ። ያው እቲ ላተጠመተ ልቐነዩ ዛዕባታት ሕፅር ብልበለ ኣግባብ ኣርኢኻና ኣለኻ። ያው እቲ ዛዕባ ቀይሕ ባሕሪ ልጥምት እዩ። ቀይሕ ባሕሪ ካብ ጫፍ ግብፂ ካብ ምብራቕ ሰሜን ክሳዕ ምብራቕ ደቡብ ሽፍን ዓብዪ ማያዊ ኣካል እዩ። ኣብ ልቐደሙ ግዜታት ትብል ተለኹ ኣብታ ሲቪላይዝድ ኢትዮጵያ ኣብ ነበረትሉ ግዜ፣ ኣብቱ ልቐደሙ ግዜ፣ ኣብ ስርወ መንግስቲ ኣክሱም ግዜ፣ እቱ ኸዚ እንፅውዖ ኣለና ከባቢ ብሓደ ተጠሚሩ ብኢትዮጵያውያን ቁፅፅር ውሽጢ ዝነበረ ቦታ እዩ። ብዚ ጥራሕ እዩ ኢፋት ዝበሃል ሱልጣኔት ኣለና። እቱ ኢፋት ሱልጣኔት ደሞ ዘይላ፣ እዞም በርበራን ዝኣመሰሉ ነገራትን ኣብ ሴንትራል ኮማንድ ኢትዮጵያ ኮይኑ ዓለማዊ ትእስስራት፣ እቱ ዓለማዊ ርትዕታት፣ ኸዚ ዓለም ክትሕዞ ልግባእ ቅርፂ ኣብ ምትሓዝ ግደ ለለዎም ተግባራት ልትግበረሉ ነበረ መስርሕን መስርዕን እዩ ነይሩ እቲ ቦታታት እዚ። ያው ብቀዳማይ ክቡር ቀዳማይ ሚኒስተር ኣብይ ኣሕመድ ኣሉላ ኣባነጋ ታሪካዊ ሓፁር ኢትዮጵያ ባሕሪ ቀይሕ እዩ ክብሉ እንተተፀኒዑ ዕሙቕ ፍልጠት ለለዎ ታሪካዊ ዘረባ ኣለዎም ክብሉ ኣድሚፆም ነይሮም እዮም። ሓቂ እዩ እዚ። ከዚ ኦፍ ኮርስ ኣብ ከዚ ኩነታት ኣብ ዝተፈላለየ ሃገር እንርከብ ሰባት ኢና። እቲ ብስሩ ብሓፈሻ ስቴት ፎርሜሽን ዝበሃል ነገር ኣሎ፣ ኣወቃቅሪ ሃገር ኣሎ። ኣወቃቅሪ ሃገር ምስቱ ህዚኣዊ ወይ ከዓ እዋናዊ ፖለቲካ እቲ ቅርፁ እናቀየረ ትማሊ ዝኾነ ዓይነት ቅርፂ ነበረ ሃገር ሎሚ ዝኾነ ዓይነት ቅርፂ ክትሕደዘሉ እትኽእል ነገር ኣሎ። ኣጋጣሚ ኮይኑ ግን ደስ ብልብል ኣግባብ እቲ ማሕበረሰብ ፖለቲካዊ ሓፁር ኣብ ልዕሊኡ ይንበር እምበይ እቲ ማሕበራዊ ትእስስራት እንሪኦ ነገር እዩ። ኣብ ቀረባ ግዜ እቲ ለውጢ ባይታ ብለሓዘ ኤርትራውያን ብለይ ምንም ጠያቂ ብለይ ገለ ኣብዛ ዓዲ እዚኣ ውሽጢ ኣትዮም ሓራ ምንቅስቃስ ኣለዎም። ክሳዕ ኸዚ እውን ከምኡ ኣብቶም ኣብ ቀረባ መዓልቲ ኣብ ቅድሚትና ለለዉ መዓልትታት እውን ዝተዘናድኡ ብሚድያታት ክፍኖ ኢሉ ዝተዘናድኡ ብባክሎክ ብቱ መላለይ ቅርፂ ዝስደዱ ስራሕትታት ኣለዉ ንሪኦም እንተኮይና። እቲ ሕውነት ህዝቢ ኤርትራን ህዝቢ ኢትዮጵያን ባይታ ከድሕዝዎም ዝኽእሉ፣ which is ከዚ ኢትዮጵያ ከም ብግልፂ ኣቋማ ዝሓዘት ዝኣመሰሉ ነገራት ባይታ ንምድሓዝ ወተሃደራዊ ተኽሪ ብፀብለልታ ወይ ከዓ ጎብለል ኮይና ድሌታታ ንምስማር ይኾነይ። ከም መቀያየሪ ኢትዮጵያ ዝሰርዐቶም ሃፍትታት ልዑል መጠን ቅርሺ ለውፀትሎም ሃፍትታት ቶም ሰባት ወይ ከዓ ቶም ሃገራት ኣብኡ ዝርከቡ ዜጋታት ልክጥቀሙ ኣብ ምግባር ምብርባራት ትሰርሕ ኣላ እያ። እቲ ነገር እሲ ፀብለልታ ተለይኮነ ጊቭ ኤንድ ቴክ፣ ምሃብን ምቕባልን፣ እቲ ማሕበራዊ መሰረታት ዝተጠቐሰ ከም ዘሎ ኮይኑ ማለት እዩ። ስለዚ ኣብ 20 ክንደይ እዩ? ካብ 20 30 ገለን ብንፁር መዓልቶ ይፈልጦ እዩ። ኣውሮፓ ሙሉእ ብሙሉእ ነዳዲ ናይ ምቁራፅ ትልሚ ኣለዋ። ናይ ኤሌክትሪክ መካይን እየን ዝንቀሳቐሳ። ስለዚ እቲ ባህሊ እዚ ደሞ ኣብ መላእ ሃገራት ይኣቱ ኣሎ እዩ። ስለዚ እቲ ናይ ኤሌክትሪክ መኪና እንትን ዝበሃል ተሎ ኣንሕና ኤሌክትሪክ ንህብ ኢና ንብል ኣለና። ነዳዲ ማለት እዩ ኤሌክትሪክ። ነዳዲ ልህብ ሃገር ሕውነታዊ መሰረት ብምግባር፣ እቲ ማሕበራዊ ትእስስር መሰረት ብምግባር ብሓደ ንኹድ፣ ብሓደ ንስራሕ፣ ብሓደ መጻኢ ቀጠናን ሃገርን ንመስርት እዩ። ካሊእ ምንም እዚ ምስ ጦርነት ምስ ኩናት ምግሳም ገለገለ ለዳሓዝ ይኾነ። ኢትዮጵያ ሉዓላዊት ሃገር እያ። ኢንተረስት ኣለዋ ኣብቱ ጂኦፖለቲክስ። ኣብቱ ጂኦፖለቲክስ ኢንተረስታ ሙሉእ ንምድሓዝ ሃገራት ክትድፍጥጥ እትኽእለሉ ወይ ከዓ ክትስጉመሉ ዝግብኣ ነገር ክህለ ይኽእል እዩ። ከም ድሌቱ እውን ለለዋ ኣይመስለኒ ኣነ። ቱ ነገር እዚ ንምንጻር ክቡር ቀዳማይ ሚኒስተር ኣብይ ኣሕመድ ቤት ምክሪ ተወከልቲ ህዝቢ ኣኪቦም ኣብ ዝተናገርዎ ነገራት ብንጹር ዝተቐመጠ ነገር እዩ። ስለዚ እቲ ኩናት እዚ ልጉሰም ኣሎ፣ ተበራብር ኩናት ዝኣመሰሉ ነገራትን ከም ዝተፈላለየ ኣንፈታት ብፍላይ ሚድያታት ላቓንያ ለቕርቦ ኣለዋ ነገር ካብዚ ቦታ እዚ ልነቐለ ይኾነ እዩ። ኢትዮጵያ ጂኦግራፊካል ጂኦፖለቲክስ ኢንተረስት ኣለዋ። ጂኦፖለቲክስ ኢንተረስታ ክተሟልእ እትኸደሎም ሕጋዊ መስራሓት ኣለዉ። ሕጋዊ መስራሓት ተኸቲላ ኣብ ልዕልና ህዝብታታ ጸገም እንድሕር ዝፍጠር ኮይኑ ሓይሊ ምጥቃም ወርልድ ኤክስፒሪየንስ እዩ፣ ንዓለም ኤክስፒሪየንስ እዩ፣ ዓለም ፕራክቲስ ዝገብሮ ነገር እዩ። ግን ደሞ ዙ ማሕበረሰብ እዚ ብምንም ተነጻጺሉ ለይንነጻጸል ማሕበረሰብ እዩ። ኖት ኦንሊ ኣብ ኤርትራ ይኾነ እቲ ነገር ትለዓል ተሎ ኸዚ ኣብ መንጎ ኤርትራን ኣብ መንጎ ኢትዮጵያን ለሎ ፍጥጥ ተገይሩ ሚድያታት ይቐርጽዎ ኣለዉ እዮም። እዚ ብፍጹር ብንጹር ጌጋ እዩ። ቀይሕ ባሕሪ ተተባሃለ ቀይሕ ባሕሪ ካብ ግብፂ ክሳዕ ሶማልያ ታሕቲ ይወርድ እዩ፣ ሰፊሕ ቦታ እዩ ዝሽፍን። ስለዚ ኢትዮጵያ እቲ ኢላ ኣብ ቦታ ምምራፅ እንትን ትብለሉ የላይ። ኣብ 50 ኪሎ ሜትር ርሕቀት እያ ትግነ ኢትዮጵያ ንወደብ። ኣብ ኩለን በርታት ኣማራፂ ተጠቒማ ናይ ህዝብታታ ናይ ማሕበር ናይ ህዝባ ጠለብ ኣብ ምሙላእ ክትጥቀመሉ እትኽእል መሰል እውን ኣለዋ። ሰብኣዊ እዩ እዚ ነገር እዚ። ኣብቱ መደረ ኣብቱ ወይ ከዓ ኣብቱ ወግዒት እንተሪኢኻዮ ኣባይ እዮም፣ ካብ ኣባይ እዮም መጀመርያ ዝብገሱ። ኣባይ እዞም ኩላ ሃገራት ሓሊፉ ሰሜን ኣፍሪካ ተሓሒሱ ካብኡ ላብ ውቅያኖስ ኢላ እቲ ሬድ ሲ ፊድ ይገብር እዩ። ዓለም ትዕየን ላያ ማያዊ ኣካላት ብጣዕሚ እዮም ዝበላሸ ኣለዉ። ንሕና ከም ሃገር ረኢና ብሓምለዋይ ኣሰር ኣቢልና እነድሕዞም ነገራት ረአ ማያዊ ኣካላት ንጹራት ኣብ ምግባር ጽሩያት ኮለል ድዩ ዝበሃል ኩልልል ላለ ልብል ማይ ድዩ ዝበሃል ከምኡ ዓይነት ልከይኾኑ which is ማያዊ ኣካላት ብደለልን ካልኦት ርስሓታትን ልከይሙላ ዓለም ባጀት በጂቱ ከስርሖ ለይኽእል ስራሕ ናይ ህዝብና ዓቕሚ ተጠቒምና ከም ሃገር ሰሪሕና ኢና። ስለዚ ማያዊ ኣካላት ኣብ ምሕላይ እዚ ኣንተ እውን ገሊፅኻዮ ኢኻ። ባሮ ዘሊሉ ኣትዩ፣ ዋቢ ሸበሌ ዘሊሉ ኣትዩ፣ ላብ ውቅያኖስ ኢላ ኣቲ ጠቕላላ ማያዊ ኣካላትና ሃገራ ተተርኪሱ ውቅያኖስ ልምግብ እዩ። ስለዚ ኣብ ማያዊ ኣካላትና ከምልዚኦም ለኣመሰሩ ስራሕትታት ላሰራሕና ኣንሕና በየኑ ሕጊ ተልህል እኳስ ሲሉ ብዙ በየኑ ኣግባብ እዩ። ኣንሕና እኮ ማይና ብሰፊሕ መጠን እኮ ክንዕቅቦ ንኽእል ኢና። ግን እዚ እንታይ እዩ? የኽዲ እዩ። ስለዚ ሃገራት ደው ኢለን እዚ ጦርነት ገለ ደልዮ ይኾነ። ኢትዮጵያ ከም ኢትዮጵያ፣ ማሕበራዊ ትእስስር ኣለና። ቱ ፖለቲካል ማፕ ይቕረ፣ ቱ ሶሻል ሪሊቲ ንርእዮ። ስለዚ ሶማሌ ካብ ሶማሌ ይፍለይ፣ ሶማሌ ኢትዮጵያዊ እዩ። እስከ ኣዋሽ ይልጠጥ፣ ከምዚ ይመጽእ ይዝርጋሕ፣ ላብ ኣሪሲ ይኸድ ገለ ይብል። ስለዚ እዚ መሰረት ዘለዎ ላብ ታሪክ ተኣቲኻ እቶም ኣብቱ ጎሳ መራሕቲ ገለ እንተሪኢኻዮም፣ ቱ ኔት ንሕና መሰረትና ሱርና ካብዚ ቦታ እዚ እዩ ኢሎም መሰረቶም ይነግሩኻ። ክቡር ቀዳማይ ሚኒስትር ኣብይ ኣሕመድ ከም ዝገለፅዎ ዓሚር ልክመርፁ ካብ ኤሪትሪያ፣ ካብ ጅቡቲ፣ ካብ ካልኦት ቦታታት ተወከልቲ ይኣትዩ እዮም። ከዚ ቱ ፖለቲካል ዲማርኬሽን ሲ ክዓግቶም ይኽኣል እዩ እዞም ሰባት እዚኦም። ስለዚ ቱ ሰፊሕ ማሕበራዊ መሰረት፣ ኣብቱ ፖለቲካዊ ዓውዲ መፅዩ መራሕቲ ስኽን ኢሎም ሓሲቦም እዚ ምዝላቕ ዜጋታት እዩ። ናይ ምዝላቕ ኣሕዋት፣ ናይ ኣሕዋት ናይ ምዝላቕ ዛዕባ እዩ። ጅቡቲ ለሎ ዓፋር፣ ኢትዮጵያ ለሎ ዓፋር እንትሞት ተሎ ልስምዖ ቅሳነት ኣይህሊ። ኤሪትሪያ ለሎ ትግራዋይ ኣብ ኢትዮጵያ ለሎ ትግራዋይ ትሞት ተሎ ክስምዖ ልኽእል ታሕጓስ ፍጹም ክህለ ይኽእል እዩ። ከዚ እዚ ብጸቢብ ብቋንቋ መሰረት ገይርካ ነገራት ኣብ ምሽኽላል ተለይኮነ ብስሩ ቱ ሓቂ ቱ ዓብዩ ቱ ጠማሪ ቱ ኢትዮጵያዊ መሰረት ከም ለሎ ኮይኑ ቱ ቋንቋን ካልኦት ለኣመሰሉ ነገራትን ደሞ በጋጣሚ ልሰርዕዎ ገዛእ ነጥብታት ስለለሎ ብኣግባብ እዚ እንኳን ትሕት ኢልና እንተመዚናዮ እዚ ነገር እዚ ከናብረ ይኽእል እዩ። ስለዚ እዚ ነገር እዚ ካብ ሕጊ ሓሊፉ ሞራላዊ እውን እዩ። ስለዚ ጠለብ ኢትዮጵያ ጠለብ ምዝላቕ እዩ። 120 ሚልዮን ኮይንና ኣለና። ኣብ ዝቕፅሉ ዓማውቲ ቁፅርና ላዛየደ እዩ ዝመፅእ። ስለዚ ማሕበረሰብና ለፍርዮም ነገራት ኣለዉ። ካባና ሓሊፍና እዚ ዓለም ትጣመርላ እያ እኮ። ብቐጠና ደረጃ ዝጀመርናዮም ነገራት ኣለዉ። ንሕና ለፍረናዮ ስርናይ፣ ንሕና ድኹዕ ዝበልናሉ፣ ተራኾንናሉ፣ መከራና ዝበላዕናሉ ነገር ኢትዮጵያ በይና ይትምገቦ እዩ። ሱዳናዊ ክምገቦ እዩ። ኬንያዊ ክምገቦ እዩ። ሶማልያ ጸጊቡ ክሓድር እዩ። ስለዚ እዚኦም ኣብ ምግባር ኸይድታት እንርከብ ሃገራት፣ ንዓኣቶም እውን ልጸሊ ልምዓት እንዳሰራሕና፣ ኣንሕና ኣብ ማሕበረሰብና ትውልያውን ብቁፅሩ ብጣዕሚ ብልዛየደ ኣግባብ ላወሰኸ ልኸድሎ ማሕበረሰብና ንምምጋብ፣ ክሳዕ ፈተና ልኾንና ሰሪሕና ከም ለይሰራሕና ሸይጥና ሓደ ግዛ ናያቶም ወደ መኽፈል ንገብሮ ማለት እዩ። ልዚ ኸዝስ ተዓድስ ዳርጋ ለይ ዓበየት ማለት እዩ። ይሰርሕ ደሞዝ ይቕበል፣ ሊስትሮ ይቕበለኒ። ጫማ መፅረጊ ከምኡ ዓይነት እንትን ተረድኦ ከምኡ ዓይነት ኣግባባት ማለት እዩ። ስለዚ ኢትዮጵያ ከም መቀያየሪ፣ ለቐመጠቶም ናይ ልምዓት ተረባሕነት እቶም ጎረባብቲ ሃገራት ለረጋግፁ ፕላናት ኣለዉ እዮም። ካሊእ ድሞ ቱ ማሕበራዊ ምትእስሳር ኸዚ እውን ገዛ እዩ። ተፎተየ ተጸልአ ከምቲ ክቡር ቀዳማይ ሚኒስትር ኣብ ቀረባ መዓልትታት ላብ መድረኽ ልመጽእ ስራሕትታት ኣሎ ነገሩና ኤርትራዊ ተፎተየ ተጸልአ ሓውና መንነትና እዩ። እቲ ፖለቲካ ኣፈላላይ ፈጢሩ ኣብ ክልተ ዶብ ውሽጢ ንነብር ኣለና። ቱ ኣብቱ ክልተ ዶብ ውሽጢ ምንባር፣ ፖለቲካል እዩ እምበይ ማሕበራዊ መሰረት የብሉ። ኤርትራውያን ኸዚ ኣብዚ ብነፃነት ከም ማንኛውም ሃገር እንዲያውም ዜግነት ዝወሰዱ እውን ከም ለለዉ ይንገር። ስለዚ ሓደ ህዝባዊ ሓቂ ለርእየካ። እንዲያውም እኮ መራሕቲ እኮ ስኽን ኢሎም፣ ኢሳያስ ኣፈወርቂ ላብ ኣዲስ ኣበባ ኣብ ዝመፅሉ ግዜ የስታውሱ እየን። ካደጊም እዞም ክልተ ሃገራት እዚኦም ዝተፈላለዩ እዮም ኢልካ ምሕሳብ ዕሽነት እዩ፣ ኦር ከዓ ካሊእ ብኣግባብ እዚ ዝግለጽ ተመሳሳሊ ነገር እዮም ጸሪሖም ነይሮም። ስለዚ ቶም ናይ ሃገራት ኢንተረስት መሰረት ብምግባር መራሕቲ ስኽን ብልበለ ኣግባብ፣ ክኸዱ ክኽእሉ ኣለዎም። ዛዕባ ይግበአኒ ባሕሪ ኩናት ምጉሳም ይኾነ ናይ ወለዶታት ሕቶ እዩ ክብል ተገለጸ ነገር እኒኦ። ያው፣ ፖለቲካ ዓቢጥዎ ጸኒሑ እዩ። ካብዚ ዕብጢ ነፃ ክንኾን፣ ጽርሒት እዚ መድረኽ እዩ ልብል ሓደ ስሙር ሓሳብ እውን ተሰሪሑ እዩ። ስለዚ ሰባት ብዛዕባ እዚ ክነጋገሩ ክፈርሑ የብሎም እዩ። ዛዕባ ቀይሕ ባሕሪ ምልዓል ማለት ኣብ ህልውናና ኣብ ምዝላቕ ዜጋታትና ሓደ መሰረታዊ ነጥቢ ስለ ዝኾነ ኣትሊስት ብምሁራን ደረጃ ክንነጋገረሉ ይግባእ። እቲ ፎርቢድን ዝኾነ ነገር ኮይኑ ዝጸንሐ ባህሊ ክዕገትን ክእለን ኣለዎ። ብዛዕባ ህድብ ግዳሰ ንደራደር ሓቂ፣ ብዛዕባ ቀይሕ ባሕሪ ለይንደራደረሉ ምኽንያት ስታይ እዩ። እዚ ምባልሲ ኤርትራ ከም ኤርትራ፣ ኤርትራውያን ከም ዜጋ ምጥፋእ ኣይኮነ። ጅቡቲ ከም ጅቡቲ፣ ጅቡቲያውያን ምቕታል ኣይኮነ። ኢትዮጵያውያን ትህልዩ ተድለዉ እዮም። ጅቡቲያውያን፣ ኤርትራውያን፣ ሶማሊያውያን ክህልዉ ይኽእሉ። ስለዚ እዞም ነገራት እዚኦም ብቕኑዕ ኣግባብ መዚናዮም ተኸድና ጽቡቕ እዩ ልብል መልእኽቲ ከመሓላልፍ እሞ፣ ድሓረ ልውስኾ ነገር ተልዩ ናይኻ ስዒበ ክውስኽ። ብጣዕሚ ጽቡቕ። በሪ ባሕሪ ክነልዕል ከለና ኣገዳስነቱን ኣድላይነቱን ኢና ናብ ተመልከትና እናበልና ዘለና። ባይዘወይ ባሕሪ ዘለወን ሃገራት ኣብ ዓለም ካብ 20 ክሳብ 30 ፐርሰንት ኣታዊአን ብወደብ ወይ ከዓ ብበሪ ባሕሪ እዩ ባይዘወይ ዝረኽባ ማለት እዩ። ስለዚ ከም ዝበልካዮ ደሞ ንሕና ምስ ኣብ ከባቢና ዘለዋ ከዓ ምስ ጎረባብትና ሃገራት ብብዙሕ ዝተዛመድና ኢና፣ ዝተኣሳሰርና ኢና። ስለዚ ንሕና ምስዞም ጎረባብቲ ሓትና ብምንም ተኣምር ብምንም ብዝኾነ ነገር ክንፈላለ ኣይንኽእል። ስለዚ እሳቶም እናተጠቐሙ ንሕና ንጉደእሉ ሚኒስ ወይ ከዓ መንገዲ ክህልው የብሉ። ምክንያቱ ካብ 20 እስካብ 30 ፐርሰንት ሃገራት ኣታዊአን ብናይ በሪ ባሕሪ ብናይ ወደብ ዝጥቀማ ተኾይነን፣ ኢትዮጵያዊ ከዓ 120 ዝኾነ ህዝቢ ወይ ከዓ ኣፍተር 2030 ናብ ከባቢ 150 ሚልዮን ክበፅሕ ተባሂሉ እውን እዩ ኤክስፔክት ዝግበር። ስለዚ እዚ ዝኣክል ህዝቢ ሒዝካ ከመይ ጌርካ ኢኻ ሰለስተ ምስ ስሳይ ተዓፂኻ ክትንብር ትኽእል? ስለዚ እዚ ጉዳይ እዚ ብምሁራን በተለይ ኣብዚ ጉዳይ እዚ ኣፍልጦ ዘለዎም፣ ዕሙቕ ፍልጦ ዘለዎም ኣካላት ከጽንዕዎ፣ ክርእይዎ፣ ክሰርሕሉ ይግባእ። ምክንያቱ ሎሚ 120 ሚልዮን ህዝቢ ብሰለስተ ሚእቲ ስሳይ ባሕሪ ተኸቢቡ ካብዚ ባሕሪ እዚ ተረባሒ ዘይኾነሉ ጉዳይ ከብቅዕ ኣለዎ እዩ። ምክንያቱ ኣንቶ ገሊጽካ ኢኻ፣ 50 ኪሎ ሜትር ርሒቕና ኢና ንርከብ ካብ ወደብ ባሕሪ ማለት እዩ። ስለዚ ብ50 ኪሎ ሜትር ርሒቓ ትርከብ ዓለም ካብ በሪ ባሕሪ ሃገር የላይ ብዘይካ ኢትዮጵያ። ስለዚ እዚ ነገር እዚ ኩሉ ክንሓስበሉ ኣለና። ሓደ ኣንቶ ገሊጸ እየ፣ እዚ ዞባ እዚ ብጣዕሚ ታርጌት ተገይሩ ዘሎ ዞባ እዩ። ስለዚ ንሕና እውን ንድሕነትና ንምሕላው ወደብ ባሕሪ የድልየና እዩ። ብዝሓለፈ እንዲሁም ኣብ ዝኾነ ርእስና ማለት እዩ፣ ኣብ ማእዲ ዘተ ትንዛተ ተለና ብዛዕባ ኣድላይነት ሓይሊ ባሕሪ ዝብል ኣልዒልና ነርና። እዚ እውን ምስዚ ዝተሓዝ እዩ ባይዘወይ፣ ምስ በሪ ባሕሪ ዝተሓዝ እዩ። ኣብዚ ሕዚ ሰዓት እኮ ከም ንበዓል ግብፂ ዝበላ ሃገራት እኮ ኣብ ምብራቕ ኣፍሪካ እኮ ድሌት ኣለወን ባይዘወይ። ካብ ግብፂ እኮ ዝበዛሕና ንሕና ኢና። ስለዚ ከም ንበዓል ግብፂ ዝበላ ሃገራት ኣብ ቀርኒ ኣፍሪካ ወይ ከዓ ኣብ ሆርን ኣፍሪካ ከምዚ ዓይነት ድሌት እናንፀባረቓ ኢትዮጵያ ንምንታይ እያ ካብ ባሕሪ ተገሊላ ትነብር? ስለዚ ሕቶ ኣለና። ኣነ ንባዕለይ እውን ሕቶ ኣለኒ፣ እቲ ሓደ ዜጋ እውን ሕቶ ኣለዎ። ሕድሕድ ኢትዮጵያዊ ሕቶ ኣለዎ። 120 ሚልዮን ኢትዮጵያዊ ሕቶ እዩ እዚ። ስለዚ እዚ ክንሰርሐሉ ኣለና፣ ክንደፍኦ ኣለና። ብኸመይ? ብዲፕሎማሲ። ከመይ ጌርና ኢና ንኸዶ? እሱ ኣብ ቀጻሊ ንሪኦ። ስለዚ ምሁራት እውን ኣብዚ ዕሙቕ ዝበለ ሓሳብ ክዛተዩ ኣለዎም፣ ኣብ መድረኽ ክመፁ ኣለዎም። ምክንያቱ ባይዘወይ ባሕሪ ወደብ ክነልዕል ተለና ናተይ ጥራሕ ይኾነ፣ ናይ ሕድሕድ ኢትዮጵያዊ ሕቶ እዩ ባይዘወይ። እዚ ሕቶ እዚ ከዓ ክነማዕብሎ ኣለና። ብኸመይ ኢና ክነማዕብሎ? ከመይ ጌርና ኢና ክንሰርሐሉ? እንታይ እንታይ ተጠቒምና ኢና? ንመን ክነማኽር ኣለና? ዲፕሎማሲና ዓለም ለኻዊ ተመክሮታት ከመይ ኢና ክንኸድ ዘለና? ባይዘወይ ብዙሓት ናይ ዓለም ለኻዊ ተመክሮታት ኣለዉ። ባሕሪ ዝጥቀማ ሃገራት ከመይ ኢና ካብኣቶም ተመክሮ ክንወስድ ኣለና? ያው ድሓር ክንመፅኦ ኢና እምበር። ምስ መሰል ምሕላው በቃ፣ ምስ መሰል ምንባር ዝደሓዝ ዛዕባ እዩ። ትክክል። ለምሳሌ ኢኮኖሚ ሃገራት እንተደቂቑ መሰል ኣብ ሕድሕድ ጉጂ ኣብ ሕድሕድ ገዛ ኣትዩ ንዓየ ንዓኻ ዝጸሊ ዛዕባ እዩ። ንዓየ ንዓኻ ጸልዩና ማለት ካብ ጥዕና ጎዲልና ናይ ምንባር ውሕስናና ደሞ ቱ ደ ዜሮ፣ ናብ ዜሮ ይመጽእ ኣሎ ማለት እዩ። ስለዚ እዚ ነገር እዚ ቀጥታ ኢልካ ፖፑሌሽን ግሮውዝ ገለገለ ኢልና ንዘሎ ነገር እዩ። ናይ ሕድሕድ ዜጋ ገዛ ልኩሕኩሕ ናይ ምንባር ውሕስንኡ ናብ ዜሮ ለውርድ ምዃኑ እዚ ብስሩ ተፈሊጡ ማለት እዩ። ጽዑቕ ዲፕሎማሲያዊ እቲ ምሁር ለ እቲ ፖለቲከኛ ለ ብጣዕሚ ዓሲሉ ክሰርሐሉ ዝግባእ ነገር እዩ። እዚ ትበሃል ተሎ ግን ምስ ሃገራት ምስ ጎረባብትና ናብ ውግእ ለጥሕለና ነገር ባይታ ነድሕዝ የኾነ ኢለ ኣሎ። ናይ ኢትዮጵያ ምዝላቕ፣ ናይ ኢትዮጵያውያን ምዝላቕ ለኣቶም ብኣግባብታይ ብጽቡቕ ክጸልዮም ከም ንኽእል ምርኣይ እንኽእለሉ ዕድላት ኣለና። እዚ ማለት ደሞ ንሕና ለለና እዚ እዩ። ዓለም ለኸ ኢንቨስትመንት እዚ ይመስል። ዓለም ለኸ ህዝያዊ ጠለብን መጻኢ ጠለብን እዚ ይመስል። ስለዚ ኣብዚ ጠለብ እዚስ ንሕና ነዊሕ ርሕቀት ዝኸድናሉ ኣካቲትና ንሕና ወተሃደራዊ ዓቕሚ ንኢሱና ይኾነ እዩ እቲ ተኣሽሙ። ስለዚ ከምዚ ዓይነት ዕድላት እንህብ ለለና ስለ ጥምረትና፣ ስለ ዘላቂ ሰላምና፣ ስለ ረብሓና እዩ ልብል ስሙር ነጥብታት ኣብቱ ምሁር እውን ኣብቱ ኣክቲቪዝም መሓውር ለሎ ውልቀ ሰብ ይኹን ጉጅለ ይኹን ኣብቱ ፖለቲከኛ ደሞ ብቀንዲ ምርድዳእ ተበፂሑ እቲ ነገር እዚ ክስገመሉ ክኽእል ይግባእ። እወ፣ ናብ ሓደ ክንመፅእ እኒአና። ሃገራዊ ሓድነት ክህልዎ ማለት ኣብ ውሽጥና ዝፈላለዩና ነገራት ወይ ከዓ ዛዕባታት ክህልዉ ይኽእሉ እዮም። እዞም ነገራት እዚኦም ግን ንጎኒ ብምግዳፍ ናይ 120 ሚልዮን ህዝቢ ህልውና ኣብ ባሕሪ ወደብን ኣብ በሪ ባሕርን እዩ። ስለዚ ከም ዝበልካዮ ናይ ውሽጥና ንጎኒ ገዲፍና ኢና ክንስማማዕ ዘለና። ኣብ ዝሓለፈ እንዲኦም ኣብ ፓርላማ ክቡር ቀዳማይ ሚኒስትር እውን ንምዝኻር ዝኣክል እንታይ ኢሎም ነይሮም? ህልውና ኢትዮጵያ ኣብ ኣባይና ኣብ በሪ ባሕሪ እዩ እዮም ኢሎም። ትኽክል እዩ። ንሕና ንኣባይ ሆ፣ ባይ ዘ ወይ ኣባይ እቲ ምስ እምኒ ኩርናዕ ትነብረሉ ተለና እስካብ ሕዚ ዝበፅሐሉ ደረጃ ክበፅሕ ክንደይ ምፍጣጥ እዩ በዚሕና። ኣባይን ቀይሕ ባሕርን ዘየካትት ናይ ወፃኢ ጉዳይ ፖሊሲ ንኢትዮጵያ እንታይ እውን ክኾን የብሉ እዩ እቲ መስመር። ስለዚ ኣባይ ክንግድብ ዘይፈራሕና ኢትዮጵያውያን ከም ኢድን ጓንተን ኮይና ተተሓሒዝና ኣባይ ኣብዚ ሕዚ ብርኪ በፂሕዎ ዘሎ ዘብፃሕና ኢትዮጵያውያን በሪ ባሕሪ ዘይንረኽበሉ ሚንስ ከዓ የለን። ስለዚ ኣብ ውሽጥና ዝተፈላለዩ ኣፈላላያት ክህልውና ይኽእሉ እዮም። ነገር ግን ንሕና ወደብ ዘይብልና ብወደብ ተዓፂና ክንነብር ኣይንኽእል እዩ። ባይ ዘ ወይ 120 ሚልዮን ህዝቢ ማለት ብጣዕሚ ከቢድ እዩ። ባይ ዘ ወይ ብዙሕ፣ ባይ ዘ ወይ ህዝቢ ዝበዝሐ ቁፅሪ ዲማንድ ኤንድ ሳፕላይ ዝበሃል ኣሎ ብእንግሊዝኛ። ናይ ተጠቃምነት ናይ ድሌት እናወሰኸ እዩ ዝኸይድ። ስለዚ እዚ ነገር እዚ፣ እዚ ሕቶ እዚ ንምምላስ ከዓ በሪ ባሕሪ ናይ ግድን ናይ ግድን እዩ። ኣብዚ ከዓ ምሁራን ይኹኑ፣ ኣክቲቪስታት ይኹኑ፣ ፖለቲከኛታት ይኹኑ፣ ዋላ ካልኦት ክኾኑ ይኽእሉ እዮም፣ ዋላ ሽማግሌታት ዓዲ ይኹኑ፣ ዋላ ሃይማኖት መራሕቲ ክኾኑ ይኽእሉ እዮም። ናይ 120 ህዝቢ ህልውና ኣብ ባሕሪ ወደብን ባሕሪ በርን ዝተመስረተ እዩ። እዚ ክንሓስበሉ ኣለና ማለት እዩ። ልገርመካ እኮ እዩ። ከዚ እቲ እንታይ ድዩ፣ እቲ ኣብቱ ጸብጻብ እንድሕር ኣስተውዒልካዮ ኮንካ፣ ክንደይ ግድብ ህዳሰ እዩ ክስራሕ ዝኽእል? ኣብ ዓመት ወደብ እንውፅኦ ግድብ ህዳሰ፣ ስኩላ ሚልዮን ዝተረባረበሉ፣ ክንደይ ጻዕሪ ዝገበረሉ፣ ብቐሊሉ ከስርሖ ይኽእል እቲ ወፃኢ ንሱ። ትኽክል። ማዳበርያ ፋብሪካ ከፊትና፣ ሓረስታይና በብወርሑ ልብዝበዘሎ ብዝበዛ፣ ብዝበዛ ይኾነ እዩ። እዚ ክነቕሪ እንኽእለሉ ዕድል ኣብ ልዕሊኡ ኣሎ። እዞም ነገራት እዚኦም ኣብ ምትዕርራይ ማለት እዩ። ጅቡቲ ምውሳድ ንኽእል ኢና ሕዚ። ስለዚ ብስሩ ዝኹላ ቢልዮን ዶላራት ፈሰስ ዝግበርሎ ማሕበረሰብ ህይወትና ምቅናዕ በዓሉ ዝኸኣለ ግደ ኣለዎ። ማሕበረሰብና እኮ እቲ ኣብቲ ሃጓፋት ኢኮኖሚ በዚሑ ከልዕሎም ዘይግብኦም ነገራት ብልኾነ ቆስቆስቲ እናተለዓሎ፣ እናተታኾሰ እርሰ በርሱ እኮ ይዋቃዕ ኣሎ እኮ እዩ። እወ፣ እዚ ናይ ህልውና ሕቶ እዩ። እዚ እኮ ኩላ ነገር ፍልፍሉ ቱ ኢኮኖሚ እዩ። እወ። ስለዚ እዚ ነገር እዚ ኢትዮጵያውያን ብሰላም ምንባር እንደሊና፣ ኩናት የድልየናይ፣ ሪሶርስ ኣለና። ሪሶርስ ብህሉ እወ፣ ተፈጥሮ ዘይሰራሕናሉ ነገር ላቋመትና ንባላዕ ኣለና። ኣብ ልዕሊና ለሎ ናይ ኢኮኖሚ ሃጓፍ እዩ። ስለዚ ቱ ኢኮኖሚ ሃጓፍና ኣብ ምምላእ ለኣመሰሉ ነገራት ክህቡና ዝኽእሉ ረብሓ ኣለዎ። ስለዚ እዚ ዛዕባ ህዝቢ እዩ፣ ህዝቢ ኣብ ልዕሊኡ ክዓስል ኣለዎ። እወ፣ ንኣብነት ምዚ ምትሓዝ ኣብነት እንውሰድና፣ ንኣብነት ጅቡቲ እንውሰድ እስቲ። ንሕና ሕዚ ኣብዚ ሕዚ ሰዓት ብጅቡቲ ኢና ወደብ ንጥቀም ኣለና እና ካብ ጅቡቲ ወደብ ክንጥቀም ከለና ብቢልዮን ወይ ከዓ ብሚልዮን ዶላር ኣፍሲስና ኢና ባይዘወይ ንጥቀም ዘለና። ባይዘወይ ኩላትና ኢትዮጵያውያን ወደብ ኣለና ትንብል ተለና ኢትዮጵያ ነዚ ወደብ እዚ ትኸፍሎ ዘላ ብሚልዮን ቢልዮን ዝቁፀር ዶላር ክንሓስብ ኣለና። ንኣብነት ሕዚ ንሕና ንጅቡቲ ሓይሊ ኤሌክትሪክ ካባና ትጥቀም እያ። ግን እዚ ሓይሊ ኤሌክትሪክ ንባ ግን ነቲ ብወደብ ባሕሪ ንጥቀመሉ ክሽፍነልና ይኽእል። ከምቲ ዝበልካ ዓንቶ ጊቭ ኤንድ ቴክ ሂብካ ምቕባል እዩ። ስለዚ ነዚ ፀገም እዚ ንምትራፍ እዋኑ ዝሓለወ፣ ግዜ ዝሓለወ ሕቶ ኢና ንሓትት ዘለና ኣብዚ ሕዚ ሰዓት። ምኽንያቱ ከመይ ጌርና ኢና ንወደብ ባሕሪ ወይ ከዓ ንበሪ ባሕሪ ቀረባ ኮይናስ ከመይ ጌርና ኢና ኸ ክንነብር ንኽእል? ሓደ ናይ ድሕንነት ሕቶ ኣለና። ከም ዝበልኩ ዓንቶ ምብራቕ ኣፍሪካ ብጣዕሚ ኣብዚ ሕዚ ሰዓት ታርጌት ተገይሩ ዘሎ ኤርያ ወይ ከዓ ቦታ እዩ። ንኣብነት ምፅራሕ ይኣክል እዩ። ከም ንበዓል ሩስያ፣ ኣሜሪካ፣ ቻይና፣ ዩናይትድ ኣረብ ኤሚሬት፣ ፈረንሳይ፣ እንግሊዝ፣ ሕዚ ከዓ ንበዓል ኳታር፣ ንበዓል ግብፂ ምብራቕ ኣፍሪካ ህልውናና እዩ፣ ንህልውናና የድልየና እዩ ኢለን ሕዚ ዓይነን ናብ ምብራቕ ኣፍሪካ እየን ገይረን እኒዋ ባይዘወይ። ካብ ማእኸላይ ምብራቕን ካብ ኣውሮፓን ሰጊሩ ልመፀ ሓይሊ እቲ ቦታ እሱ ኣብ ልጥቀመሉ ኣግባብ በዓልና ኢል ነበረት ኣብ ዝኾነ ግዜ ፖለቲካዊ መስርሕን ኣሰራርሓን ቅርፂ ለቐየራ ኢትዮጵያ መንገዛ ንብረታ ለይትጥቀመሉ ሚንስ ስታ እዩ። ስለዚ ንበዓል ግብፂ ኣብ ቀርኒ ኣፍሪካ ሕቶ ናልዕላስ ኢትዮጵያ ናይ ባዕላ ንወደብ ቀረባ ዝኾነት ዓዲ ሕቶ ታልዕል እንታይ እዩ ፀገሙ? ምንም ከም ፀገም ክፅራሕ ልኽእል ነገር ስለዚ ኩላትና ዲፕሎማሲያዊ ዝኾነ ኩላትና ፍትሓዊ ዝኾነ ሕቶ ኣብዞም ሕታትና እንታይ እዩ ፀገም ኣለዎ? ፀገም የብሉ። ስለዚ ኩላትና ብዘላትና ፍልጠት ጋዜጠኛ ብጋዜጠኝነቱ፣ ፖለቲከኛ ብፖለቲከኝኡ፣ ምሁር ብምህሩ፣ ካሊእ እውን ኣብ ሓላፍነት ዘላ ኣካል እውን ብሓላፍነቱ ሕቶ ባሕሪ፣ ኣገዳስነት ባሕሪ፣ ኣድላይነት ባሕሪ በብዘለዎ ኣብ ዘለዎ ኮይኑ ክሓስበሉ፣ ክርዳእ፣ ከምኡ እውን ክደፍአሉ ኣለዎ ዝብል ሓሳብ እዩ ዘለኒ ማለት እዩ። ሓቂ እዩ። እቲ እስካዕ መጨረሻ ናይ ሕርያ ኢትዮጵያ ኩናትን ወተሃደራዊ መስርሕን ይኾነ እዩ። ኸዚ እቲ ምድላዋት ኦፍ ኮርስ ጎረባብቲ ሃገራት ጨመተ ልገበረ ተለይኮነ ብስሩ ከም ሃገር እቲ ስሩሕ ወይ ከዓ መስርሑ ዝሓለየ ወተሃደራዊ ኣወቃቅራ ኣሎ። ካብቱ ሓደ ጠለብ ንሱ ሓይሊ ባሕሪ እዩ። ኢትዮጵያ ካብ 2010 መፈፀምታ ይመስለኒ እንተለይጋግየ ክሳዕ 2011 ኣብ ለሎ ግዜ ኣድሒዛ ሓይሊ ባሕሪ ሃኒፃ ያው ኣብዚ ንንቀሳቀስ ተለና እኳስ እቲ ክዳኖም ፍልይ ብልበለ ኣግባብ እንሪኦም ሰባት ኣለዉ። ስለዚ እዚ ሓደ በዓሉ ዝኸኣለ ኢትዮጵያ ብኸዚ ሓሲባ ኸዚ እትናገሮ ነገር ተለይኮነ ሃገራዊ ልዕልናኣ ዜጋታታ ተረባሕቲ ልክኾኑ ልኸደትሎም ወይ ከዓ ምጉዓዝ ካብ ትጅምር ቅንይ ናይ ሃም ልበለት ለመላኽት ነገር እዩ። ካብኡ ዝብል ዘለለ እውን ብስሩ ኣብቲ ከባቢ ተፈጥሮኣዊ ሓደጋ ከስዕቦ ልኽእል ነገር መሰረት ብምግባር ሕቶ ኣለና እዩ እቲ ወግዒ። ተረዲኻ እንዳ ኣብ ቀይሕ ባሕሪ ሒዝዎ ለሎ ደለል ብሓንቲ ኣርዝኩክ ድርዕም ተይሉ ማለት እዩ። ዓለም ክቕልብ ልኽእል ናይ ኢትዮጵያ መሬት ማይና ምምላእ ዕድል እውን ኣለዎ። ስለዚ እዚ ቦታ እዚ ኢትዮጵያ ተቆፃፂራ ናይ ምልማዕ ኣብ ልዕልቱ ቀጠና ሓደጋ ናለይ ምብፃሕ ድሌት እውን ኣለዋ እዩ። ስለዚ እዚ ዓንቶ እውን ገሊፀ ልኻ እየ። ምስ ኤግዚስተንስ ልዳሓዝ እዩ። ምስ ህልውና፣ ምስ ህልውና ልዳሓዝ ነገር እዩ። ያው ሕቶ ክነእትወኒ ኢና። እዚ ዝበልካዮ ሓቂ ማይን ኩነታት ሃገርን ምስዚ ክነተሓዝ ኣለና። ሓቂ ማይን ኩነታት ሃገርን ከመይ እዩ ንተሓዝ? ምስ ህልውና ሃገር እዩ ዝተሓዝ። ማለት ማይ ኣብ ቀረባና እናሃለወና፣ ኣብ ታሪክ እውን ናይ ባዕልትና ዝነበረ፣ ናይ ባዕልትና ወደብ ዝነበረና ሃገር ግን ብዝኾነ ነገር ወይ ከዓ ብዝተፈጠረ ክፍተት፣ ዝተፈጠረ ስሕተት ካብ በሪ ባሕሪ ወፃእ ኮይና ፀኒሕና ኣለና። ሕዚ ግን ነቲ ዝነበረ ቅድሚ ሕዚ ዝነበረ ክፍተት ከመይ ጌርና ንመልሶ? ከመይ ጌርና ናምፀዮ? ምክንያቱ ሓቂ ማይን ኩነታት ሃገርን ክልቲኦም ሓቢሮም ዝኸዱ እዮም። ስለዚ እዚ ከመይ ኢና ንምልሶ እዩ። ንኣብነት ኣብዚ ሕዚ ሰዓት እኮ ናይ ህልውና ናይ ድሕነት ሕቶ እኮ እዩ ዘለና። ካብ ርሑቕ ምስራቕ፣ ካብ ማእኸላይ ምብራቕ መፅኤን ኣብ ቀርኒ ኣፍሪካ ቤዝ ክቐምጣ ተለዋስ ብስሩ ኸ ኢትዮጵያ ኣብዚ ከባቢ ክህልዋ ይኽእልን ወይ ከዓ ናይ በሪ ባሕሪ ክትጥቀም ኣይትኽእልን ዝበሃል ፈፂሙ ኣይሰርሕን። ስለዚ ክንሰርሕ ኣለና። ኣጠቓቕማ ባሕሪ ብሱር ብሓፈሻ ሕጊ ኣለዎ እንድዩ። ካብ ምንታይ ኪሎ ሜትር ክሳዕ ምንታይ ኪሎ ሜትር ብሃገራት ይውነን፣ ካብኡ ብድሕሪኡ ኣብ ምንታይ ናይ ዓለም ለኸ ግልጋሎት መጥቀሚ ባይታ እዩ ልብሉ ነገራት ኣለዉ። ኸዚ እቲ መሰረታዊ ነጥቢ እቲ ምስ ቤዝመንት ምቕማጥ ኦፍ ኮርስ ኢትዮጵያ ድሕንነታ ናይ ምሕላይ ብቐረባ ርሕቐት ዓዳ ናይ ምሕላይ ላብ ዓዳ ዘሊሉ ክኣቲ ልኽእል ዝኾነ ጂኦፖለቲካዊ ጠለብ ለለዎ ኣካል እንተልዩ ናይ ምምካትን ናይ ምድምሳስን ናይ ምኽልኻልን መሰል ኣለዋ እዩ። እዚ ዓለም ለኻዊ ሕጊ ልፈቕደላ ዛዕባ እዩ። እወ፣ ምስ ድሕነት ተታሒዙ እዚ ቅድሚ ምዃኑ ግን እቲ ቀንዲ ምስ ምዝላቕ ማሕበረሰብ ኸዚ ሓው ህዝቢ ኤርትራ ኣሎ፣ ሓው ህዝቢ ጅቡቲ ኣሎ፣ ኣሕዋት እዩ እዚ ማሕበረሰብ እዚ። እቲ ፖለቲካል ዲማርኬሽን ወር ከዓ ዶብ እንብሎ ነገር ተለይዓገቶ እቲ ማሕበረሰብ የኾነ እቲ ውግእ ቀጠና ለይነበረሉ ኣብቱ ኢትዮ ኤሪትሪያ ግዜ ኣይ ኩናት ኣይ ሰላም ኣብ ዝነበረሉ ግዜ እኳ ማሕበረሰብ ይሞራዕ ነይሩ እዩ። ቱ ሰላም ባይታ ብለ ሓደ ቱ ድሕርቱ ለውጢኸ ኤርትራውያን ኣብ ኢትዮጵያ ኣትዮም ብኣግባብ ታይ ህዝቢ ኢትዮጵያ ይእንግዶም። ሓው ህዝቢ ኤርትራ ዝኹላ መንነት ህዝቢ ኢትዮጵያ ግምት ውሽጢ ኣቲኻ ቱ ሓድነት ባይታ ልምድሓዝ ቱ ሓበራዊ ተጠቃምነት ቀጻሊ ልክኾን ኣብ ምስራሕ በዓሉ ዝኸኣለ ህዝባዊ ሓላፍነት ክወስድ ክኽእል ኣለዎ። መርሃ፣ እስቲ ብዛዕባ ኣገዳስነትን ኣድላይነት ባሕሪ ኣብዚ ኣኽለና እሞ ናብቲ ቀጻላይ ርእስና ክንሓልፍ። ምኽንያቱ ሰናይ ሓሳብ ከም መንደርደሪ ክኾኑና ዝኽእሉ ነገራት ሃበና። እወ፣ ጽቡቕ። እቲ ካልኣይ ዓብዪ ኣጀንዳና ናብ ተመልከቲ ኢና ክናብል። እዚ ከዓ መድረኽ ከም ዝፍለጥ ማለት እዩ፣ መድረኽ ሮድ ኤንድ ቤልት ኢኒሼቲቭ ቻይና ዝምልከት እዩ። መድረኽ ሮድ ኤንድ ኢኒሼቲቭ ቻይና ኣብ 2013 ከም ኣቆፃፅራ ፃዓዱ እዩ ብፕሬዚደንት ዢ ጂንፒንግ ተመስሪቱ ማለት እዩ። ስለዚ እዚ መድረኽ ከዓ ኣብ ዝሓለፈ ማለት እዩ ሳልሳይ ዋዕላኡ ኣካይዱ ኣሎ ማለት እዩ። ኣብዚ ዋዕላ እዚ እውን ክቡር ቀዳማይ ሚኒስተር ምስ ልኡኹም ጉጅለኦም ዕድም ተገይሩሎም ኣብቲ መድረኽ ኣብ ዝተፈላለዩ ዓውድታት ዘተ ኣካይዶም እዮም፣ ከዓ ኣሰሊጦም እዮም ማለት እዩ። ብተመሳሳሊ እውን ካብ ዝተፈላለያ ሃገራት መራሕትን ከምኡ እውን ተወከልቲ ኮይኖም ኣብቲ መድረኽ እሱ ተሳቲፎም እዮም። እዚ ክብል ከለኹ ኣስታት 150 ሃገራት ዝኾና ኣብቲ መድረኽ እሱ ተሳቲፈን እዮም። እዚኦም ኣይ ቲንክ ልዕሊ 1000 ዝኾኑ መራሕትን ከምኡ ተወከልትን እዮም ተሳቲፎም። ስለዚ መድረኽ ሮድ ኤንድ ቤልት ኢኒሼቲቭ ክንርኢ ከለና በተለይ ቻይና ዘምፀቶ ሓሳብ እዩ። እዚ ሓሳብ እዚ እውን ኣስታት 10 ዓመት ኣቑፂሩ ኣሎ። እዚ ሓሳብ እዚ ካብ ዝመፅእ 10 ዓመት ኣቑፂሩ ኣሎ። እዚ 10 ዓመት እውን ኣብ ኣፍሪካ ይኹን ከምኡ እውን ኣብ ካልኦት ኣህጉር ከዓ ክፍለ ዓለማት እውን ዓብዪ ለውጢ እናምፀ ዘሎ ኢኒሼቲቭ እዩ። በተለይ ኣውሮፓ፣ ላቲን ኣሜሪካ፣ ኣፍሪካ፣ ኤዥያ ዘካተተ ኢኒሼቲቭ እዩ። ባይ ዘ ወይ ንኣብነት ንኣፍሪካ ንምፃእ፣ ኣብ ኣፍሪካ ብዙሓት ሃገራት ናይዚ ኢኒሼቲቭ እዚ ናይዚ ሮድ ኤንድ ቤልት ተጠቀምቲ ኮይነን እየን። ካብዚአን ሓንቲ ሃገርና ኢትዮጵያ እያ። ሃገርና ኢትዮጵያ ከዓ ኣብ ቀርኒ ኣፍሪካ ትርከብ ሃገር እያ። ስለዚ ቻይና እውን ነዚ ሮድ ኤንድ ቤልት ኢኒሼቲቭ ንምስኻዕ ሃገርና ኢትዮጵያ መሪፃ ብቀዳምነት እናተንቀሳቐሰት ንኣስታት 10 ዓመት ፀኒሓ እያ። ስለዚ ነዚ ዝምልከት ኣብ ዝሓለፈ ኣብ ዋና ከተማ ቤጂንግ ቻይና ማለት እዩ መበል ሳልሳይ ዋዕላ ኣካይዳ ኣላ። እዚ እውን ብፕሬዚደንት ዢ ጂንፒንግ ዝተሓንፀፀ እዩ። ኣብዚ ሕዚ ሰዓት ብዙሓት ሃገራት ካብ ድኽነት ንምውፃእ ዝመፀ ኢኒሼቲቭ እዩ። እዚ እውን ብተግባር ብዙሓት ሃገራት እናለወጠ ዝመፀ እዩ። በተለይ ኣብዚ ሕዚ ሰዓት 40 ሚልዮን ዝኾኑ ዜጋታት ኣብ ትሕቲ ድኽነት ዝነብሩ ዜጋታት ማለት እዩ፣ እዚ ሰናይ ተበግሶ እዚ ማለት እዩ ካብ ዝነብሩሉ ትሕቲ ድኽነት ወይ ከዓ ካብ ወለል ድኽነት ዘውፅአ እዩ። እና ቀዳማይ ሚኒስትር ዶክተር ኣብይ ኣሕመድ እውን ምስ ልኡኽ ጉጅለኦም ማለት እዩ ኣብ ቤጂንግ ምስ ፕሬዚደንት ቻይና ዢ ጂንፒንግ ኣብ ዝተፈላለዩ ዛዕባታት ዘትዮም እዮም ማለት እዩ። ስለዚ ንኣብነት ካብ ዝዘተዩሉ ሓደ ማለት እዩ ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ሃገርና ኢትዮጵያ በተለይ እዚ ለውጢ ካብ ዝመፅእ ናብለዘ ማለት እዩ ግሪን ሌጋሲ ወይም ድማ ሓምለዋይ ኣሰር ኣጥቢቖም ካብ ዝሰርሕሉ ሓደ ምዃኑ ዝፍለጥ እዩ። እና ፕሬዚደንት ዢ ጂንፒንግ እንታይ እዮም ኢሎም? ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ኢትዮጵያ ዝሰርሕዎ ኣለዉ ሓምለዋይ ኣሰር በተለይ ምስ ምዝባዕ ክሌማ ወይ ከዓ ምስ ምዝባዕ ኩነታት ነባሪ ኣየር ተታሒዙ ማለት እዩ። እዚ ሓደ ናይ ሮድ ቤልት ኢኒሼቲቭ ሓደ እዩ ክብሉ እውን እቶም ፕሬዚደንት ፀዊዖም እዮም። እና እስቲ ቅድሚ ናብቶም ኣብ ቤጂንግ ዝተኻየዱ ዝርዝር ዝበሉ ሓሳባት ቅድሚ ምእታውና ኣብዚ ተልዕሎ ሓሳብ። ሰናይ፣ ዋን ቤልት ዋን ሮድ ሓደ ዕጣቕ ወይ ከዓ ቀበቶ ሓደ መንገዲ እንድዩ እኒኦ። ስትራቴጂ መሰረተ ልምዓት መንግስቲ ቻይና እዩ። ኣብ ልዕሊ 150 ሃገራትን ዓለም ለኸ ትካላትን ኢምፕለመንት ወይ ከዓ ተግባር ንምግባር ኣብ 2013 ዓመተ ምህረት ፈረንጂ ዝተሓንፀፀ እዩ እቲ ፕሮጀክት እዚ ማለት ነው። ዋን ቤልት ዋን ሮድ ብፕሬዚደንት ዢ ጂንፒንግ ማለት እዩ። ምስ ናይ ኣሜሪካ ማርሻል ፕላን ተነፃፃሪ እዩ። ማርሻል ፕላን ማለት ኣብ 1948 ዓመተ ምህረት ፈረንጂ ንምዕራብ ኣውሮፓ ንምድጋፍ ዝተሓንፀፀ ኢኒሼቲቭ መሊስካ መትከሊ ወይ ከዓ ሪሃቢሊቴተር እዩ ነይሩ። እዚ ኢኒሼቲቭ ፍሉይ ዝገብሮ ካብ ካልኦቶም ናብ ሕገ መንግስቲ ቻይና ኮሚኒስት ፓርቲ ክፅምበር ወይ ከዓ ኢንኮርፖሬት ተገይሩ እዩ። ያው ክቡር ቀዳማይ ሚኒስትር ኣብዚ ዑደት እዚ ተረኺቦም ኣለዉ። ኣብዚ ዑደት እንታይ እንታይ ዛዕባታት ከም ለልዕሉ ስርዓልና እሞ ላፍቲ ዋና ነጥብታት። ፅቡቅ። ኣብቲ መድረኽ ማለት እዩ ስፍሕ ዝበሉ ዛዕባታት ተላዒሎም እዮም። በተለይ ምስዚ ኣተሓሒዙ እውን ሓንቲ ክጠቕሳ ዝደሊ ቅድሚ ናብቲ እንትን ንምእታወይ፣ ካብቶም 150 ሃገራት ቀጥታ መራሒአን ዝለኣኻ ሃገራት ሓንቲ ሃገር ሩስያ እያ። ሩስያ እውን ፕሬዚደንት ፑቲን ማለት እዩ ኣብቲ መድረኽ ተረኺቦም እዮም ማለት እዩ። ስለዚ ፕሬዚደንት ዢ ጂንፒንግ እውን ከም ዝፍለጥ ካብቶም ናይ ብሪክስ ዝመስረታ ብቀዳምነት ክፅርሓ ዝኽኣላ ሃገራት ሓንቲ ቻይና እያ። ቻይና ከዓ ብፕሬዚደንት ዢ ጂንፒንግ ትምራሕ ዓዲ እያ። ስለዚ ፕሬዚደንት ዢ ጂንፒንግ እውን ኢትዮጵያ ናብ ብሪክስ ኣባል ኮይና ምፅንባራ እውን ናይ እንኳዕ ደስ በለኩም ክብሉ ንክቡር ቀዳማይ ሚኒስተር ዶክተር ኣብይ ኣሕመድ ነጊሮሞም እዮም። ምዝያ ተሒዘ እውን ኢኒሼቲቭ ቤልት ኤንድ ሮድ ኣብ ዝሓለፉ 10 ዓመታት ማለት እዩ 1 ትሪልዮን ዶላር ኣሜሪካ ፈሳሲ ብምግባር መንገዲ ብምስፋሕ 40 ሚልዮን ዜጋታት ካብ ድኽነት ንክወፁ ገይሩ እዩ። ክትሓዝ ኣለዎ እዚ። ሕሰቡ፣ 1 ትሪልዮን ማለት እዩ። ስለዚ ብፍላይ እቲ ፕሮጀክት ድማ ኣብ ዝወገኖም ስራሕቲ ምትሕብባር ሕርሻ ኣብ ዝተፈላለዩ ክፍለ ዓለም ዝርከቡ ህዝብታት ውሕስና ምግቢ ንክረጋገፅ ከምኡ እውን ሰብኣዊ ሓገዛት ንክረኽቡ ዝገበረ ምልዓዓል እዩ ማለት እዩ። ብጣዕሚ ፅቡቅ ጎሳዬ፣ ያው ለለና ሰዓቱ እውን ይኣክሎ ስለ ዝኾነ ቻይና ሃገር እያ። ከም ምብዕልቲ ሃገር ኣብ ዝተፈላለዩ ቦታታት ኢንፍራስትሬት ገይራ ካብቶም ከባብታት ክትጥቀሞም እትደልዮም ነገራት ልክትጥቀም ምንቅስቃስ ትገብር እያ። እዚ ምንቅስቃስ እዚ ብኣግባብ ረብሓ ሃገር ቃኒኻ ኸዚያው ዓለማዊ ምግንዛባት ውሽጢ ኣቲኻ ኣብ ምኻድ ኢትዮጵያ ሰፋሕቲ ስራሕትታት ዲፕሎማሲያ ላተርናዐት ላገለባበጠት እትኸድ ሃገር እያ። ፅንፊ ሒዛ ወይ ከዓ ምስ ዝኾነ ኣካል ተሰላፊ እየ ብልብል ዓጀውጀው ረብሓ ዜጋታት ላብ ሓደጋ እተጥሕል ልምጥሓል ልሰርዕ ዲፕሎማሲያዊ ብልሒ ኣይትኽተልን። ስለዚ ያው ከም ሃገር ኣብ ዝተፈላለዩ መድረኻት ኣብ ዝተፈላለዩ ፅንፊ ዝረገፁ ሃገራት ማእኸል ተረኺብና ዜጋታትና ተረባሕነቶም ንምርግጋፅ እንኸደሉ ርሕቀት ኣሎ። ዑደት ኣብ ፖርት እንዳገበሩ ተሪኦም እዮም ክቡር ቀዳማይ ሚኒስትር ኣብይ ኣሕመድ። ያው ትብለሎ ዲፕሎማሲያዊ ዓወት ካብ ኸዚቶም ኣማዕድዮም ተመልኪቶም እዮም መስለኒ። ያው እቲ ልምዲ ናይ ምቕሳም ነገር እዩ ልኾን ኢልና ዶ ተመልከልቲ ተነገርና። እወ፣ ኣብኣ ግን ቅድሚኣ ዝውስኻ ሓንቲ ብፍላይ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ሓሙሽተ ቁልፍታት ዝበሃሉ ዛዕባታት እዮም ምስ ፕሬዚደንት ሺ ጂንፒንግ ተዛትዮም። እቲ ሓደ ኣብ ሕርሻ፣ ማኑፋክቸሪንግ፣ ICT፣ ልምዓት ማዕድንን ቱሪዝምን ካልኦት ተወሰኽቲ ኢንቨስትመንት ኣብ ኢትዮጵያ እውን ኣብዚኦም ጠመተ ሂቦም ንክሰርሑ እውን ዝጋወዝዎ ከዓ ዕዱም ዘቕረብሎም እዮም ኮይኖም ተመዝጊቡ ዘሎ ማለት እዩ። መርሃ። ብጣዕሚ ፅቡቅ። ስፍሕ ብልበለ ኣግባብ ተነዋግዖ ደስ መለና ነይሩ። ለለና ሰዓት ተወዲኡ ኣሎ። ተመልከትና ክንሰናበተኩም ኣነን መሳርሕተይ ጎሳይ ገብረ ኪዳንን ኣብ ክልተ ሃገራዊ ዛዕባታት ህዝያዊ መሰረታት ብምንባር ምሳኹም ፀኒሕና ኢና። ኣብ ዝቕፅል መደብና እንሕዞም ዛዕባታት ሒዝና ክሳዕ ንመፅእ ስሰናዩ ለኣኹም። ሰላም።